ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርመኒ ሚድያ እዩ። ንሎሚ ሰሉስ 9 ነሓሰ ዘዳለናዮም ሓፀርቲ ዜናታት ሃገራት ኖርዲክ ናባኹም ክነብል ኢና። ንምክትታልኩም እናዓደምና ኣርእስታቶም ክነቐድም። ጸገም ገበን ሽወደን ንምፍታሕ ናይ ዴንማርክ ሞዴል ክንጥቀም የድልየና ኣሎ ክብል ኡልፍ ክሪስተርሰን ገሊጹ። ሰራዊት ሽወደን ንዩክሬናውያን ወታደራዊ ስልጠና ክህብ እዩ። ሰልፊ ክርስትያናዊ ዴሞክራሲ ኖርዌይ ንኤሌክትሪክ ኣመልኪቶም እተወስዱ ስጉምትታት ኣዝዮም ድኹማት እዮም ብምባል ነቒፉ። ኣርእስተ ዜናታት ክትሰምዑ ጸኒሕኩም ክቡራት ሰማዕትና፣ ዝርዝራት ይቕጽል። ሽወደን ሓፈሻዊ ምርጫ ከተካይድ ሓደ ወርሒ ጥራይ ተሪፍዋ ኣብ ዘለወሉ እዋን ጉዳይ ገበን ኣቓልቦ ክወሃቦ ዝግባእ ኣገዳሲ ብድሆ ምዃኑ መራሒ ሰልፊ ሞደራትና ኡልፍ ክሪስተርሰን ኣተሓሳሲቡ። ዝዓበየ ተወዳዳሪ መንግስቲ ምዃኑ ዝንገረሉ ሰልፊ ዓቃባዊ ሞደራትና ገበን ንምክልኻል ጽንክር ዝበሉ ዝተዋደዱ ስጉምትታት ክውሰዱ ከም ዘለዎም ገሊጹ ኣሎ። ሓደ ካብዚ ክሪስተርሰን ዘቕረቦ ስጉምትታት ንውሕ ዝበለ ማእሰርቲ ንፈጸምቲ ገበን እዩ። ኣብ ሽወደን ዘሎ ጸገም ገበን ንምፍታሕ ናይ ዴንማርክ ሞዴል ምኽታል ከድልየና እዩ ዝብል እምነት ኣሎኒ። በዚ ዘሎና ኣገባብ ኣብ ሽወደን ንዘሎ ከቢድ ጸገም ገበን ክንፈትሖ ኣይንኽእልን ኢና ኢሉ ኣሎ ክሪስተርሰን። ኣብ ሽወደን ዋጋ መግቢ ብናህሪ ይውስኸሉ ኣብ ዘለወሉ እዋን ኣገባብ ኣመጋግባ ዜጋታት ይቕየር ዶ ኣሎ? ኣብ ሱፐርማርኬታት ንዘሎ ሸመተኦም ከ ይጸልዎ ዶ ኣሎ ንምርግጋጽ ሬድዮ ሽወደን ንተቐማጦ ዮተበሪ ቃለ መሕትት ኣካይዳ ነይራ። ገለ ካብዞም መለስቲ ኣገባብ ኣመጋግባኦም ፈጺሞም ከም ዘይቀየሩ ክነግሩ እንከለዉ፣ ካልኦት ድማ ዝወሓደ ስጋ ይበልዑ ምህላዎም ተዛሪቦም ኣለዉ። ካብቲ ንቡር ዝወሓደ ንሽምት ምህላውና ገዲፍካ ዝቐየርናዮ ነገር የለን ክብል ሓደ ሸማታይ ንሬድዮ ሽወደን ገሊጹ ኣሎ። ሰራዊት ሽወደን ንዩክሬናውያን ዜጋታት መባእታዊ ወታደራዊ ስልጠና ንምሃብ 120 ዓለምቲ ናብ ብሪጣንያ ክልእኽ ምዃኑ ቀዳመይቲ ሚኒስተር ሽወደን ማግዳሌና ኣንደርሾን ብቕድሚ ትማል ሰንበት ኣፍሊጣ። እዚ ስልጠና ነቶም ዜጋታት ዩክሬን ናብ ሰራዊት ምክልኻል ሃገሮም ተጸንቢሮም ከገልግሉ ዝሕግዝ እዩ ብምባል ኣንደርሾን ወሲኻ ገሊጻ ኣላ። ኣብዚ ኣብ ብሪጣንያ ዝካየድ ፕሮግራም ታዕሊም ኣስታት 10,000 ዜጋታት ዩክሬን ክሳተፉ ምዃኖም ሬድዮ ሽወደን ወሲኻ ኣብሪሃ ኣላ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ ሽወደን ብተዛማዲ ዝወሓደ ናይ ወሊድ ኣጋጣሚታት ብምኽሳቱ እዛ ሳመር ንትካላት ክንክን ጥዕና ኣዴታት ዝተዛነየት ወቕቲ ምንባራ ሬድዮ ሽወደን ናብ ዝተፈላለያ ዞባታት ሽወደን ናይ ዳህሳስ ሕቶ ድሕሪ ምክያዳ ኣጣሊላ። ምስ ተመሳሳሊ ወቕቲ ናይ ዓሚ ብምውድዳር ኣብዚ ሳመር ኣብ ዞባ ስቶክሆልም ካብቲ ንቡር ብ7% ዝውሕዱ ቆልዑ ከም ተወልዱ ጸብጻብ ሬድዮ ሽወደን ወሲኹ ገሊጹ ኣሎ። ኣብ መወዳእታ መራሒት ሰልፊ ዴሞክራሲያዊ ክርስትያን ኦላግ ቦላስታድ ንጸዓት ኤሌክትሪክ ኣመልኪቱ ዝተወስደ ስጉምትታት ኣዕጋቢ ኣይኮነን ክትብል ንመንግስቲ ነቒፋ ኣላ። ብዘይካዚ ንቢዝነሳት ዝኸውን ተወሳኺ ውሳነታት ጸዓት ኤሌክትሪክ ክግበር ጸዊዓ። እዚ መንግስቲ ውፅኦ ዘሎ እማመ ጸዓት ኤሌክትሪክ ምንም ትሕዝቶ የብሉን ባምባ እዩ ዝበለት እታ መራሒት ሰልፊ፣ ሰልፋ ዋጋ እንተበዝሐ 50 ORE ክኸውን ልዕሊ ዝኾነ ኸኣ 100% ሸፈነ ክህልዎ ኢና ንደሊ ክትብል ንማዕከን ዜና NTB ሓቢራ ኣላ። ኣብ መላእ ወቕቲ ጽድያን ሳመርን ኣብ ቢዝነስ ዝተዋፈሩ ብርክት ዝበሉ ሰባት ህይወቶም ኣብ ሓደጋ ወዲቑ እናሃለወ መንግስቲ ዝግባእ ኣቓልቦ ኣይሃቦምን ኣሎ። ኣብዚ ሕጂ እዋን ዝጸንከሩ ስጉምትታት እንድሕሪ ዘይተወሲዶም ብዙሓት ጻዕራማት ኩባንያታት ካብ ጸወታ ወጻኢ ናይ ምዃን ሓደጋ ብቕድሚአን ተገቲሩ ኣሎ ክትብል ተሪር ነቐፌታ ኣቕሪባ ኣላ። እምበር ክቡራት ሰማዕትና ንሎሚ ሰሉስ 9 ነሓሰ ዝተዳለዉ ሓፀርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ኣዚና ነመስግን። ሰላም።